ረቢ ስብሓን ወተዓላ ንዓና ብዝተፈላለየ ቀባኢል ወብሄራት ገይርና። እዚ ከዓ ንክንፋለጥ፣ ሓደ ንክንፋለጥ ወበየናይ መሰረትና መበቆሊና ንምዃኑ። ወጀዓልናኩም ሽዑበን ወቀባኢለ ሊተዓረፉ። ወላኪን እቲ ቀንዲ ዘድሊ ኢነ ኣክረመኩም ዕንደላሂ ኣትቃኩም። ስለዚ ክቡር ጎይታ ኣዚዝና ወዕተሲሙ ቢሓብሊላሂ ጀሚዓን ጀሚዓን ወላ ተፈረቁ ኢልና ክቡር ጎይታ። ሕጂ ንሕና ኣስላም ኣብ ኤርትራ ዘለና፣ ኣብ ጅቡቲ ዘለና፣ ኣብ ሶማል ዘለና፣ ኣብ ኢትዮጵያ ዘለና፣ ኣብ ትግራይ ዘለና፣ ኣብ ዝኾነ ቦታ ዘለና፣ ኩላህና ሓደ ኢድ ክንከውን እዩ ዝግብኣና። ንምንታይ? ከምዚ ዝበልኩኻ ቁርኣን ከሪም ንኩላህና ኣስላም ስለ ዘወረደልና። እዚ ዓድታት ጥራይ ድማ ኣይኮነን፣ ሓታ ደቂ ዓረብ፣ ሓታ ኢሮፓ፣ ሙሉእ ዓለም ኣስላም ሓደ እዩ ረብና፣ ሓደ እዩ ነቢይና፣ ሓደ እዩ ክታብና ቁርኣንና። ስለዚ ካብዚ ፍንትት ተይልና እንድሕር ተፈላሊና መሕሰሪናን መውደቂናን ይኸውን ማለት እዩ። ብቀዳኢ ላህ ወቀደሩ ሓደ ብሕምቀትና ንሕና ኣስላም ኣብ ኢድና ዝነበረ ሱልጣን ረቢ ስብሓን ወተዓላ ስሒብዎ። ጸላእቲ ኮኖም ስሒቦሞ። እዚኣ ክንፈልጣ ግብኣና ንሕና ኣስላም። እስላማይ ኣብ ኩሉ ዓዲ ክፈልጥ ግብኦ። እቲ ሱልጣን ኣብ ኢድ ኣስላም ዝነበረ መን ስሒብዎ ክበሃል ከሎ ረቢ እዩ ስሒብዎ። ረቢ እዩ ስሒብዎ ካብ ኣስላም ንኻልእ ሂብዎ። ንምንታይ? ኣነቶም ኣስላም ብቑዓት ኣይኮኑን ነቲ ዲን ኣልእስላም ክመርሑ። ኣብቲ ናይ ዲን ረቢ እየለውን። ካብቲ ትእዛዝ ናይ ረቢ ስለ ዝወፁ፣ እንተ ብእምነት፣ እንተ ኣብ ሓጥያትን ኣብ ዘንብን ምቑዳቕ፣ ብዝተፈላለየ መቸም ነገራት ካብ ዲን ስለ ዝወፁ፣ ሓሲሮም። ደኺሞም። ረቢ ድማ ስብሓን ወተዓላ ንዛሊሚን ሱልጣን ኣይሂብን እዩ። ካሰተን ኣስላማይ ኮይኑ ዛልም ሱልጣን ክሕዝ ረቢ ስብሓን ወተዓላ ኣይሂቦን እዩ። ረቢ ብክቡር ቁርኣኑ ይብል፣ ላ የናሉ ዓህድየ ዛሊሚን። ተማም። ቀዳማይ ነገር ዝገበርዋ ሰይድና ሙሓመድ ሰለላሁ ዐለይሂ ወሰለም መዲና ምስ ኣተዉ ነቶም ሰሓባ ኣፋቒሮሞም ነንሕድሕዶም። ተረሲዑ እዩ፣ እስኻ ካብ ቀቢላ ገለ ወላ ካብ ቀቢላ ገለ ተረሲዑ እዩ እዚ። ስለዚ ኢልካ ሰልማን ኣልፋርሲ ሰይደና፣ ወቢላል ኣልሓበሺ ሰይደና፣ ወሱሀይብ ኣሩሚ ሰይደና ይብለካ ዑመር ብን ኸጣብ። እዚ ካብ ሓበሻ እዩ፣ እዚ ድማ ካብ ዓዲ ፉርስ፣ ዓዲ ኢራን ገለመለ ዘለዎ፣ እዚ ከዓኒ ካብ ዓዲ ጸዓዲት እዩ። ወን እውን እዚኦም ኩሎም ዲን እስላም ኣኪብዎም ሓደ ኮይኖም።